ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ። ኣነ ዝገርመኒ ዘሎ ሲ፣ ስምዓኒ እስከ፣ ንምዃኑ ንስኻ ንዓይ ዓርከይ ዲኻ? ዓርክና ፈረቓና እታ፣ ሕዝካ ንዕርክነትና ኣብ ምንታይ? ኣብ ምልክት ሕቶ ክተእትዎ ኣለኻ? እወታ። ኣቤስ፣ ሕጂ በቃ እዚ ፖለቲካ ወዲ ፖለቲካ ግደፈና በቃ፣ እንታይ ኢኻ ትበልዕ? ከመይ ኢለ ገድፎ? ፖለቲካ እኮ እዩ ኩሉ ህይወተይ ዓነውነው ኣቢልዎ ዘሎ። ኣነ እዚ ፖለቲካ ኣይምልከተንን እዩ ገለ ዝብል ሰብ ዓሻ ጥራሕ እዩ። ንሕና ከም ንቕየርሲ ንስኺ ደው ኢልኪ ቀይሮም በልለይ በጃኺ። ኦኬ። ይኣኽለካ ሕራይ? ዋ! ህይወት ኣቦይ ፋሕ ዘበልኩም ይኣኽለኩም፣ ህይወተይ ከዓ ፋሕ ከተብል። ኣታ ሙሽሙሽ! ሓሳድ! ተረጋ! ወንድማ፣ ተረጋ! ኣታ ንስኻ ህይወት ሓሳድ! ኦኬ። እሞ ሕጂ እንታይ እዩ ረኺብኩም? ገንዘብ ኣለቂሐዮ። ክመልሰለይ ስለ ዘይከኣለ ኸዓ ኣነ ኸዓ ንዓርኩ ከይደ መዓዶ ገንዘበይ ክመልሰለይ ኢለዮ። እዚኣ ቀያይማትና። ኣንቲ ነዚኣ እንታይ ክትረኽብላ ኢኺ? እዚኣ እኮ ድበልዐትሉ ጻሕሊ ትሰብር ሰብ እኮ እያ። ደሓን ኣብ ቦታ ኣቐምጦ። ጸቕጢ በዚሕዋ ዝኸውን። ድያ ዓቕላ ኣጽቢባ። ንኹሉ ትኽእሎቲ ፍቕሪ ተኻኢልካ ዶ ኣይኮነን? ስኒት። ህያብ፣ ሕጂሲ ዳርጋ ቅስንስን ኢልኪ ኢኺ። ዕዳ ኣቦይ ኣስመላሽ ምስ ኣቦይ ተራዳዲኦም ኣለዉ። ዳርጋ እቲ ፕሮሰስ ኣብ ምጅማር እዩ፣ ዕዳ ምኽፋል እዩ። ውይ፣ ቴንክ ዩ ኣሊኪ። ሕጂ ቀሲና። ኣይትገድፍንያ እዚኣ በጃኻ። ወረ ነዞም ቻይናውያን እያ ትመስል። እዋ፣ ብንያም ግደፍ፣ ጨጓር፣ ጓልጓሎ። ጨጓር ከኣ ደስ ኢልኪ ዶ? ኣነ ሓንቲ ሓሳብ ሒዘ ኣለኹ። ክሳብ ንስኻ ትኸይድ ነዚ ወዲ ተእሰርናዮ ከመይ ይመስለካ? ኖ፣ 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 ቤን፣ ማእሰርቲ ከቢድ እዩ። ዋ፣ ተወሳኺት ሌሎ ኪኪ፣ ይጥንጥነካ ኸኣ። ናይ ኣቦይ በራሕሩሲ ይደርዝ ነይረስ፣ ሕጂ ኸኣ ናትካ ክደርዝ። ምሽ ዶ? ይህንን አልሰጥም። እንዲያውም ፖሊስ ጋር ደውል። ናይ ምንታይ ፖሊስ? እዚ ፌክ ኣይኮነን እብለኪ ኣለኹ። ቆይ፣ አንተ እንዳትንቀሳቀስ ፖሊስ እጠራለሁ። ከዛ እውነቱን ይወጣል። ኪዲ ጸውዒ። እንታይ ድፈርሕ? ብሓቅነተይ ከኣ ወጽእ። ሄሎ። ሰሌ! ሰሌ! ኣታ ሰሌ! ኣታ! ዋ! ሰላም! እንታይ ደኣ? እመጽእ ኣለኹ ከይበሃል እንድዩ። እዋ፣ ንዓኺ ደልየ ተዘይመጻኹ። እንታይ ክትገብር ደኣ መጺኻ? ስምረት፣ እዚ እኮ ትካል እዩ። ሻሂ ክሰቲ ገለ ክመጽእ ኣይክእል? ካብ መዓስ እሞ ኣብዚ ሻሂ ትሰቲ? ንህያብ ደኣ ደሊኻ መጺኻ ትኸውን። ንደፍና እስከ። ንህያብ ደልየ መጻኹን ኣነ። ንሕና ንዘይደልየና ሰብ ኣይንደልዮን ኢና። እሞ እንታይ ደኣ? ኣነ ኸኣስ ሎሚ ለቢሙ ክዕለኒ መጺኡ ኢለ ሓሲበ እምበር። ኣቲ ልቦና ደኣ ዘስተውዕለልና ስኢንና እምበር መሊኡ ዝፈስስ ኣለና። ቤኒ። ኣሌኮ። ዋው። ቡን ሎምስ እባ ማይ ጋዝ ሒዝካ ጸኒሕካ። ክላእ፣ ኣታ ትማሊ መስተ ኣብዚሐስ ጨጎራይ ተላሒጸ። ብኸምኡ እየ እምበር ደይ ምሸት ክምለሶ እየ። ምስ መስተ ዘለካ ፍልልይ ናይ ሰዓታት እምበር ናይ ሰሙናት ኣይኮነ፣ ናይ ኣዋርሕ ኣይኮነ። ኣሌክ ዓርኪ፣ ሕጂ ግደፈና እሞ ናብ ካልእ ዘረባ ኣይተእትወና። ከመይ ዝበለ ዓቢ ብስራት ሒዘልካ እየ መጺአ ሎማዓንቲ። ብስራትካ ትጥዓም እስከ ስምዓና። ኣነ ቢንያም ደምሳስ ይበሃል። ዋላ ሓንቲ ደይግድሸኒ። ነቲ ኣቢሰሎም ዲኻ ገለ ትብሎ ሕልኩስ መተሃላለኽትኻ ካብታ ዝነበራ ጸባብ ገዛ ኣውጺኤ ኣብ ሓንቲ ጸባብ ስጅን ደቕዲቐልካ ኣለኹ። እውይ! እንታይ ደኣ ትስንብድ? ነዚ ዲና ብስራት ክንብሎ? ኣብ ልቢ ወዲ ሰብ እኳ ስምብራት ገዲፍና ደልና። ቤን ይርዳእካ ኣሎ ዶ? ኣታ ኣሌክ፣ ዛዕባ ዓቢ ምጽዋት ደይ ትገድፋ? እንታይ ኢኻ ናባይ ክትመጽእ ከለኻ ለባም ለባም ትጻወት? ካልኣይ ነገር እዚ ጉዳይ ተረዳዲና ደይኮንናን ጌርናዮ። ክነግረካ እስከ፣ እዚ ወዲ ተጸጊዕልካ፣ ሰላም ጌርካ ጉዳያትካ ኣሳሊጥካ ሰበይትኻ ሒዝካ ካብዚ ዓዲ ክትወጽእ ኣይትደልን ማለት ድዩ? ይደሊ እምበር ቢኒ፣ ናብራ እሱር ቤት ከቢድ እዩ። ኣደንጊጽኒ እምበረይ። ኣደንጊጽካ? እሞ ኮሎኬን ኮቦርታን ሒዝካ እምበር ኣብቲ መሳጅን ብጻሕ እዩ። ስምዓኒ ክነግረካ። ወዲ ያመን ብጥሜት ኣብ ቤት ማእሰርቲ እንዳበለየ ደኣ ወዲ ያመን ኣብ ርእሲ መሬት ብጽጋብ ክዕንድር። ኣሌክ፣ ሕጂ ኣነ ንስኻን ዘይተኸፍተ ፋይል ኣይንኽፈት። ሕጂ ሰላም ጌርካ ጉዳይ ፕሮሰስካ ጥራይ ግበር። ኪኪ፣ ከመይ ውዒልኪ? ስኒተይ ናበይ ደኣ? ኪኪ፣ ሶሪ፣ ገዛ ክቕይር እየ። ዋ፣ እንታይ ኣሎ ድዩ ሓድሽ ነገር? ኣነ ኸኣስ ብሓንሳብ ቲክቶክ ክንሰርሕ ኢለኮ እየ ተሃንጥየ መጽየ። ዋላ ሓንቲ ሓድሽ ነገር የለን። ዋ፣ እሞ ኣነ እንድሕር ተበዲለኪ ከይትረድኣኒ ሶሪ። ኖ፣ ኖ፣ ኣይበደልክንን፣ ነብሰይ ክኽእል ኢለ እየ። ነብሰይ ክኽእል? እዚ ናብራ ብሓደ ኮይንና ዘይከኣልናዮስ ከመይ ጌርኪ ነብስኺ ክትክእሊ? እስኪ ደሓን እየ፣ ምስ መሓዛይ እየ ክነብር። ኣነስ መሓዛኺ ዶ ኣይኮንኩን? ትፈልጥዮም እንዲኺ፣ ቲከይን ቢንን ለይቲ ወጺኦም ለይቲ እንድዮም ዝኣትዉ። ኣነ ኸ ምስ መን ክኸውን? ደሓን ኪከይ፣ ኣይንጠፋእን ኢና። ቀጻሊ ክንራኸብ ኢና። ኪኪ ኣጆኺ፣ ኩሉ ግዜ ኣነ ኣብ ጎንኺ ኣለኹ። ሕጂ ግን ሰብ ይጽበየኒ ኣሎ፣ ኣነ ክኸይድ። ሕራይ? ስኒተይ ሓንሳእ እሞ፣ ሕጂ ምስ ቢንያም ተፈላሊኹም ዲኹም? እወ፣ ከምኡ እዩ ዝሓይሽ። እወ፣ ምፍልላይ ይሕሸኪ። ስቕ ኢሉ እቲ ቢንያም ሰበይታይ። እወ ኪኪ፣ ጽቡቕ ኣለኺ። ሕጂ ግን ኣነ ክኸይድ፣ ሰብ ይጽበየኒ ኣሎ። እሞ ሕጂ በይንኺ በይንኺ ኢኺ ክትኮኒ ማለት ድዩ? ምስ ዘይድ ከኣ ወዲኤ ነይረ ምሽ ኢልክኒ? እወ፣ ግን እንዳ ቡን ተኻርየ ክሰርሕ። እዋ፣ እንዳ ቡን ደኣ ከመይ ጌርኪ ክትክእልዮ? እንታይ ኮይነ ዘይክእሎ? ኣነ ሕማቕ ኮይነ እምበር ኣደይ እኮ ክንዲ ኣቦን ክንዲ ኣደን ኮይና እያ ኣዕብያትኒ። ነብሰይ ክኢለ ስድራይ ክኣሊ፣ ኣሕዋተይ ይጠውር። ኣብ ዓድና ዘሎ ኩነታት ትርእዮ ኣለኺ። ከመይ ኢሎም ከም ዝሓልፍዎ ዘለዉ ከማን እንድዒ። ሰሌ ሓወይ፣ ደሓን ዘለኻ ግን ኣይትመስልን ኢኻ። ኣቲ እንታይ ደሓን ኣሎ ኢልኪ ኢኺ? ደሓን ኣይኮናን ዲና? ኣቲ ስምረተይ፣ ኣቢስ ዓርከይ ተኣሲሩ። እንታይ ተኣሲሩ ኢልካ ዘረባ? መን ኣሲርዎ? ኣቦይ ቀሺ፣ ኣቦይ ቀሺ ጓለይ። ኣይትላገጽ እንዶ። እንታይ ኣይትላገጽ እሞ፣ መን ኣሲርዎ ትብሊ እንዳ እሞ ኣነ እንታይ ክብለኪ ትጽበይኒ ኣለኺ? እዋ፣ ኦኬ፣ እንታይ ገይሩ? ሕር ኢኻ ትብል በጃኺ። ኣብ ኢዱ ፌክ ገንዘብ ተረኺብዎ። እንታይ ትብል? እንድዒ በጃኻ ኢለካ። ኣብ ዘይፈልጦን ኣብ ዘይኣምነሉን ጉዳያት እኣቱ ኣለኹ። ስርሐይ ገዲፈ ኣብዚ ኮፍ ኢለ። ኣብ ክንደይ ገልጠምጠም ኣትየ። እዛ ጉዳይ ጥራይ ብሰላም ትወድኣለይ። እዚ ኩሉ ከኣ ብሰንኪ ህያብ እዩ። ብሰንኪ ዓወታ? ባዕ፣ እንታይ ኢኻ ተዛርበና ደሊኻ? ሕጂ ጥራይ እዚ ኩሉ ነገር ንግደፎ። ንሕና ዕላማና ሃሪምና ኣለና፣ ጉዳይና ስነ ስርዓት ጌርና ተቐላጢፍና ንወዳእዮ። ከም ገለ ኢሉ እንተወጺኡ ግን ኣየቕስነናን እዩ። ወረ ክውድኣና እዩ። ከመይ ገይሩ ክወጽእ? መን ድዩ እትይዎ? ኣነ እኮ ሲቪል ጀነራል እየ። ተረዲእካ? ብዝኾነ፣ ብዛዕባ እቲ ምኽፋል ዕዳ ናይቲ ሰብኣይ ገለ መለ ምስ ህያብ እንታይ ተረዳዲእኹም? ኦይ፣ ክትጽለል እያ። ኣነ ብኸመይ የእሚነ የጥንሳ እናሓሰብኩ፣ ነዚ ጉዳይ እዚ እንድሕር ሰሚዓቶ፣ ነታ ዝረኽባ ነበርኩ ምትሕቑቓፍ ከማን ክስእና እየ። ኣቦታትና እንታይ ይብሉ ነይሮም መሲልካ? ሓውን ሓሰርን ብሓንሳብ ክኾኑ ኣይክእሉን እዮም። ምኽንያቱ ብሓንሳብ እንተ ደኣ ኮይኖም ግድን እቲ ሓዊ ነቲ ሓሰር ከቃጽሎ እዩ። እንታይ ማለትካ እዩ? ሓዊ ሰብኣይ እዩ። እታ ጓል ከኣ ሓሰር እያ። ስለዚ ሓቒፍካያ እናሓደርካ ከተቃጽላ እንተዘይክኢልካ፣ ሓዊ ምዃንካ ኣብ ምልክት ሕቶ ኣትዩ ኣሎ ማለት እዩ። ልክዕ ምስኡ ኸኣ ስብእነትካ ንባዕሉ ኣብ ምልክት ሕቶ ኣትዩ ኣሎ። ጓል ከኣ ብኸምዚ ወዲ ከምዚ ናይ ግድን እያ ትንዕቐካ። ሓደ ሰብ እዩ። ኣነ ንባዕለይ ኣይረኸብኩዎን እኮ ብኣካል። ግን ሸዓታ ቅድሚ ሰም ምውሳዶም ደዊሉለይ ነይሩ። ሓደ ሰብ ካብ ደገ ገንዘብ ተላኢኺካ ኢሉ ሂብዎ። እቲ ገንዘብ ካብ ኩስቶ እዩ ከማን ኣይበሎን። ደሓን ባዕሉ ክድውለልካ እዩ ገንዘብ ሂብዎ። እሱ ካብ ሞባይሉ ተበላሽያ ቀንያ። ጠቕላላ ኣሸጊራቶ ሞባይል ገዝእ ኣብ እንዳ ሞባይል ከይዱ። ኣብ እንዳ ሞባይል ከኣ ፈሊጣቶ ሒዛቶ በቃ። እውይ ሓወይ፣ ኤህ ምሽክናይ፣ ካልኦ ከይኣኽሎስ። ተገርመት እየ በጃኺ ኢለኪ። ድኻ ደርሆ ትጸድፎ እዩ ነገሩ። ባዕ። እሞ ሕጂ እንታይ ተገበርና እዩ ዝሓይሽ? ከምኡ ክብለኪ እየ መጽየ ስምረተይ። በቃ ምሳኺ ክዛረብ። ንሕና ትፈልጥና ኢኻ፣ ኣብዚ ዓዲ ብስደት ኢና ዘለና። ዝኾነ ሰብ የብልና። ሕጂ በቃ ኮይና ተሪፋ እዛ ነገር ንስኺ ኢኺ ክትፈትሕያ። ዓቕልና ጸቢብና በጃኺ። ባዕ። ደሓን፣ ኣነ ጥራይ ዝኽእሎ ይኹን። ስምረተይ፣ ትኽእልዮ ኢኺ። ነገር ስደት ዝሓፋሕ ኢለ ብልግነት ከኣ ክትሕዘካ ሓሲበ። ግን በቃ፣ እቶም ሕክምና ከኣ ወዲኡ እኮ እዮም ኢሎምኒ። ኣይንረሳሳዕን ኢና። ሕጂ ግን ሰብ ይጽበየኒ ኣሎ እሞ ኣነ ክኸይድ። ነብሰ ጾር ስለ ዝኾንኪ ነብስኽን ውላድክን ተኸናኸኒ። በኹሪ ውላድካ እኮ ኣዴኻን ሓማትካን እያ ጥንስን ሕርስን ተላምደካ። ደሓር ከኣስ ንስኺ ኣለኽኒ ኢለ ዝሓስቦ ዝነበርኩስ ሕጂ ምስ መን እየ ክኸውን? ኣይ ካብ ኣደ፣ ኣይ ካብ ሓማት። ንስኺ እኮ ኢኺ ነይርኪ ክንዲ ሓማተይን ክንዲ ኣደይን። ግደፈና በጃኻ ኢለካ። ንባዕለይ ሓሰር ኮይነ ኣለኹ። ቢኒ፣ እንተዘይደልያ እሞ እንታይ ኢና ክንገብር? ትደፋፋእ፣ ጓል እኮ እያ። ዋላስ ስሒባ ደልየ ኣለኹ ኢላ ናብ ዓራት ዘየደየበትካ ኢኻ ደሊኻ። ደሓር ከኣ ህያብ ጠረው እኮ እያ። ልክዕ ከም ዓካት ጋሽ ባርካ። ይገርመካ እዩ። ኣነ ክንደይ ደቂ ኣንስትዮ እንድየ ርእየ፣ ከም ህያብ ጠረው ግን ርእየ ኣይፈልጥን። ስምዓና ኣሌክ ክማደካ። ዝኾነት ጓል ኣፍ ኣውጺኣ ደልየ ክትብለካ ከይትጽበ። ኣይኮነን ሕጂ፣ ዋላ ምስ ተመርዓኹም ከማን ከምኡ ይትብለካን እያ። ምስ ተመርዓና ደኣ እንታይ ክትብል? ህያብተይ ዶ ጣጣ ኣለዋ ድሕሪ ሕጽኖትና ትብለካ። ወረ ድሕሪ ምውላድና ክትብለኒ እያ። ብምንታይ ዲኹም ክትወልዱ? ኣታ እዛ ወዲ። ሕጂ ኣሌክ ዓርከይ እንታይ ትገብር መሲልካ? ሎማዓንቲ ክንጨርም ኢና። ዋእ፣ ኣታ ቢኒ፣ ኩሉ ግዜ ክንጨርም? ደሓን፣ ደሓን። ናይ ሎማዓንቲ ጭርማ ንኽንሰክር ገለገለ ደይኮነ መድፈሪ ንኽኾነካ እዩ። እዋእ፣ ሽዑኸ? ትዕምጻ። እዋእ! ኢታ ኾንካ። ትዕምጻ ዶ? ደሓር እቲ ጉዳይ ምስ ተወደአ፣ ስለ ዝፈትወኪ እየ፣ ሰትየ ስለ ዝነበርኩ ኢልካ ኣብ እግራ ተደፊኻ ይቕሬታ ትሓታ። ጓል ርህርህቲ እያ ይቕረ ክትገብረልካ እያ። ሓሳባትካ እኮ ንገበን ዝዕድም እኳ እዩ ዝኸውን ዘሎ። ኣሌክ፣ እዚኣ ዋላ ሓንቲ ምስ ገበን ዘተኣሳስር የብላን። ዋላ ኣብ ሕጊ እንተኸደት ከኣ፣ እዛ ሰብ እዚኣ ፈሪማ ኣብ ሆቴል ምሳኻ ደቂሳ ክሳብ ዝሃለወት፣ ዋላ ሓደ ዝሓተካ የለን። ሰናይ ፈቓዳ እዩ ዝሕሰብ። እዋይ ቢንያም ግን፣ ዘይትምህዞ የብልካን። እዚ ጉዳይ እኮ ንዓይ ከቢድ እዩ። ጠላዕ ሰብኣይሲ ከምዚ ክገብር? እዚ ነገር ተውዒለዮ፣ ህያብ ይቕረ ኣይትብለለይን እያ። መሊሰ እየ ጉዳየይ ፋሕ ከብል። ኣታ ኣሌክ፣ እቲ ናይ ዓራት ኲናት ናባና እንዶ ግደፎ። ያ ለሚድካዮ ኢኻ እስኻ። ልምዲ ኣይኮነን። ንኣብነት ስኒት እንዶ ረኣያ። ድንግልናይ ቅድሚ መርዓ ኣይረክበካን እየ ገለ ኢላ ጸፍ ትብል ነይራ። ደሓር ግና ስቴት ስቴት ጻዊተያ። ብድሕሪኡ ካብ ሮናልዶ ዝብርትዕ ተጻዋቲት ኮይናትለይ። ብዛዕባ ምዕማጻ ዘኪራቶ ከማን ኣይትፈልጥን እያ። ደሓን በሊ፣ ኣይትጥፍእኒ። ከይፋንወኪ ኸኣ ከመይ ገይረ ጸሓይ ክትሃርመኒ ምስዚ ጥንሲ ዘለኽዎ። በዓል ማማስ ከመይ ገይረን እየን ወሊደናና ጓለይ? ክኸብድ። እወ፣ ሓቅኺ ኪኬ፣ ኣነ ክኸይድ። እውይ ስኒተይ፣ ረሲዐ እንድየ ደኣ። ቤቢ ሻወር ከኣ ክገብር ሓሲበ ኣለኹ። ሽዑ ግድን ኢኺ ክትመጺ። ሓደ ክዳን ኢና ከኣ ጌርና ንውዕል። ወዲ ስለ ዝኾነ ሰማያዊ ክዳን ኢና ንገብር። ኪኪ፣ ውላድ እኮ ኢኺ ተምጽኢ፣ ገንዘብ ኣይኮንክን ክትወልዲ። እሞ ኸኣ ኣብ ስደት። ሕርሲ ኣሎ፣ ጥምቀት ኣሎ፣ ቆልዓ ብዙሕ ነገር እዩ ዝጠልብ። በጃኺ ነዚ ወዲ ኣይተጨንቕዮ። ተኺኢልኪ ነዚ ወዲ ሓግዝዮ። ካብ ሕጂ ኸኣ ገንዘብ ቆጥቢ። እውይ፣ ስኒተይ ከኣ ማዕዳ ጀሚርኪ። በቃ ቻው፣ ክብል። እንታይ መስለኪ ስምረተይ? ንሕና ኣብዚ ዓዲ ዘለና የብልናን። ሶ በቃ ንኣቦኺ ተዛረብልና፣ ኣቦ ክኾነና። ማለት ዝገበረ ገይሩ ምስ መርማሪ ተረዳዲኡ ብዋሕስ የውጻዮ። ብድሕሪኡ ንሕና ዝገበርና ጌርና፣ እንዳ ሰይጣን ኣቲና ነቲ ነዘን ገንዘብ ዝሃቦ ሰብ ኣብ ሕጊ ክነቕርቦ ኢና። በቃ እዚኣ ኣረድእልና ስምረተይ። ደሓን ንፍትን። ሓወቦይ ምስቲ ቢዚ ምዃኑ ስራሕ ግዜ ከይስእነልና እምበር። ይርድኣኒ እዩ እቲ ስምረተይ። ግን በቃ ገለ ግበሪ ኣረድእልና። እዚ ወዲ ብዘይ ወዓሎ ገበን ከይፍረድ። ማስ እምንዮ በቃ መሓዛ እዩ፣ ሓወይ እዩ፣ ንጹህ እዩ። በቃ ብዘይ ገበሮ ገበን ከም ዝተኣስረ በቃ ኣረድእልና ሓደራኺ ስምረተይ። ደሓን ኣጆኻ ሰሌ ሓወይ፣ እስኻ ኣይትጨነቕ። ኣነ ዝገበርኩ ገይረ ንሓወቦይ ከእምኖ እየ። ሓወቦይ ኣብ ሕጊ ኣዝዩ ተሪር እንድዩ፣ ግን በቃ ደሓን ክልምኖ እየ። በቃ ስምረተይ፣ ዝገበርኪ ጌርኪ እምንዮ። ካብዘን ቀረባ መዓልትታት ከኣ ኣይተሕልፍያ። እዚ ወዲ ብጭንቀት ክሞተና እዩ። በቃ ኣብቲ ርእሲ ዘለዎ እዚ ተደሪብዎ ብጭንቀት ክሞት ስምረተይ። ደሓን ሰብኣይ ደኣ ተኣሲሩ እንድዩ ዝወጽእ። ክትከዶ ከለኻ ኣጆኻ በሎ። ብሓደ ክንከዶ ኢና። ሕራይ ስምረተይ በቃ። ንህያብ ከኣ ክነግራ እየ። ዋእ! ነይ በልያ እዛ ሓደ ምስኪን። ዋእ! ብሰንካ እዩ እዚ ኩሉ ነገር መጺኡ ዘሎ፣ ሕራይ ዶ? ስምረት፣ ምሳይ ክትበኣሲ ክነግረኪ ኣለኹ፣ ከይትነግርያ። ዋላ ሓንቲ ኢልኪ ከይትነግርያ፣ ሕራይ? ኣይተድልየናን እያ። ባእ! ከይደ በቃ ኣነ ምስ ሓወቦኺ ተረዳዲእኺ ደውልለይ ስምረተይ። ጸላኢኻ ይኺድ። ደሓን ምስ ሓወቦይ ተደዋዊለ ክድውለልካ እየ። ንኣቢስ ከኣ መዋጽኦ ይፍጠረሉ። ኣሜን በቃ። ኣምላኽ ግርህነቱ ይርኣየሉ። በቃ ቻው። ኣሌክ፣ ሓደ ነገር ሕሰብ። ኣነ ንስኒት ምስ ድንግልናኣ ከላ እየ ዓሚጸያ። ንስኻ ግን ኣብ ሕሩስ ሕረስ ኢኻ ትበሃል ዘለኻ። ተረዲእካኒ? እዛ ሰብ እዚኣ ምስ ድንግልናኣ ተትህሉ ነይራስ፣ ኦኬ፣ ክብራ ትሕሉላ ምበልናያ። እዛ ሰብ እዚኣ ግን ኣቐዲማ ዝተሓልፈት እያ። ገለ ዝሓሰበቶ ተዘይህልዋ፣ ምኣበየትካ ነይራ ኢልካ ትሓስብ? እንታይ እሞ ክትሓስብ? ኣታ ከመይ ገይሩ ትሓስቦ ጠፍኣካ? ዕዳ ምስ ከፈልካላ ናብ ኣቢስ ትምርቀፍ። ደሓን ሕጂ ተጨንቐኒ። ምእሳር ምእሳሩ ግን እቲ ሰሌ እውን ምስኡ ክእሰር ነይርዎ። በርከ ድቃስ ኣይህበናን እዩ። ቅሰን ዝዓርከይ። ከም ገለ ፍንሕንሕ ክብል ተፈቲኑ ንዕኡ ዝኸውን መጻወድያ እውን ኣዳልየሉ ኣለኹ። ክፉእ ምጽዋድ ደኣ ስራሕካ እኮ እዩ። ምሂሮምና። ኣ? ልበይ ከም ልቢ ህጻን ቆልዓ ጻዕዳ እዩ ነይሩ። ብሰንኪ ኣቢስን ስድራ ቤቱን ግን ልበይ ጠቂሩ ጸለሎ መሲሉ። ኣታ ኣነስ ሰበይተይ ሒዘ ኸይደ። ንዓኻ ግን ብድሕረይ ከይቀትሉኻ። ኣነ እውን እኮ ንስኻ ምስ ከድካ ኣብዚ ዝተርፈኒ ስራሕ የብለይን። ሕነይ ክፈዲ ደኣ እምበር እዛ ዓዲ ፈትየ ኣይኮንኩን ኣብዚ ኮፍ ኢለ ዘለኹ። ደድሕሬኻ ተኸቲለካ ክወጽእ እየ። ኣይትጠራጠር። ሕጂ ጥራይ ንጭረ። ላርኪባ ድያ እዚኣ ኸ? ሃሎ ስኒት። ሄሎ፣ ሰሌ ሓወይ፣ ከመይ ቀኒኻ? ክብሩ ይስፋሕ፣ ደሓን ዲኺ ንስኺ ኸ? ኣምላኽ ይመስገን ሰሌ ሓወይ። ግድን ደልየካ ነይረ፣ ኣበይ ትህሉ? ኣለኹ፣ በዚ ከባቢ ሳፋሪ ኣለኹ። ናይ ደሓን ዲኺ? ደሓን እየ ሰሌ ሓወይ። ሳፋሪ መጺአ ዶ እሞ ክድውለልካ? ሕራይ፣ ሕራይ፣ ምጽእ ክጽበየኪ እየ። ሕራይ ሰሊኖ፣ ክሳብ ንራኸብ ደሓን ጽናሕ። ቻው። ቻው። ኦ፣ ሚኪ። ኣለካ። ከመይ፣ ደሓን ዶ? ደሓን ዶ? ቤላ፣ ቤላ። ሰላም ድዩ? ጠፊኤካ ዶ? ስቕ ኢልና ኮለል ክንብል። ብጣዕሚ ኣቢና በጃኻ ኣለካ። ነዚ ክትግዕታ ዶ ትርህጻ? ከምኡ ድዩ ናትካ ኮለል? እንታይ ማለትካ እዩ ሚኪ? ኣይንደፋፈር እባ፣ ዓቢ ሓውኻ እኮ እየ። ዘይሰበይትኻ ክትምጥል ኮለል ዶ ወላ ሸንኮለል ትብል ቀኒኻ? ኣታ ወዲ፣ ዘረባ ይኸደካ ኣሎ። ኣነ ንዓይ ብሕጊ ኣቦታተይ ዝተዋህበት ሰበይተይ፣ ካብቲ መንዚዑ ዝወሰዳ ሽላ፣ ካብኡ እየ ኣነ መንዚዐ ወሲደያ። ሰብኣይ ስለ ዝኾንኩ ኸኣ። ስምዓኒ እንዶ፣ ምስ ወዲ ኣዳም ሓዳራ ፈልያ ትነብር ዝነበረት ሰብሲ ከመይ ኢልካ ኢኻ በዓልቲ ቤተይ ትብላ? ኣታ እንታይ ኢኻ ትብል ዘለኻ? መን ሓዳር ምስ ኣግበሮም እዩ? እዚ ንስኻ ትብሎ ዘለኻ ንዓይ ጸወታ እዩ። እሞ ኣብዚ መጺኻ ኣመናጣሊ ጓል ተተጻወትካስ ኣጸቢቕ ኢልካ ድዩ? ኣዋልድ ስኢንካ? ንሳ እውን ፈትያትካ ከይመስለካ። ዕዳ ናይ ኣቦኣ ክትከፍል ኢላ እያ መጺኣትካ ዘላ። እቲ ወዲ መስኪናይ ተበዲሉ። ሰሊኖ፣ ከመይ ቀኒኻ ኸ? ካብ ዝኸፍኣ ይምጻእ። ኣይተስተማስል እባ። እታ ፍሽኽታ ሓዊስካ ተመስገን ትብላ ቃልካ ናበይ ከይዳ? ኣይ፣ ደሓን እየ እኮ። ብዝኾነ እንታይ ከደሊኽኒ? ናይ ደሓን ዲኺ? ደሓን እየ ሰሊኖ። እንታይ ድየ ክብለካ ደልየ? ትሕጎስ ከኣ ምስ ቢንያም ተባቲኸ ነብሰይ ክኢለ እየ ዘለኹ። ካብ ሎሚ ጀሚረ ካብ ገዝኡ ወፂአ ምስ መሓዛ እየ ዝቕመጥ ዘለኹ። ኡፍ። ኣቲ ሕጂ እንዳ ተመስገን ዝበሃል፣ እዚ ንባዕሉ እውን ሓደ ዕረፍቲ እዩ፣ እስክስ። ጅግና። ባዕ። ሽሩስ እያ። ሕጂ እንታይ ክድሊ? እንታይ ክሕግዘኪ? ተመስገን። ሕጂ ዝካረ እንዳ ቡን ረኺበ ኣለኹ። ኦኬ። እቲ ቦታ ኸኣ ጽቡቕ ቦታ እዩ። ናተይ ቡን ከኣ ትፈልጣ ኢኻ። ንኹላ ሰብ ክሕዛ እየ። ፈልጣ። ሕጂ ግን እቲ ክራይ 3000 እዩ። ናይ 3 ወርሒ ከኣ ክፈል ኢሎምኒ። ከተለቅሓኒ ደልየ ሰሊ ሓወይ። ገለ ዓይነት ስኒተ፣ ገለ ዓይነት ሓሳብ። ሕጂ ዕጥቕቲ ከም ኣዴታት ኮይንካ። ባዕ! ጸባ ስቲኽን፣ ጸባ። ወረ ገና ጽቡቕ ገይረ ከሐጉሰካ እየ። ባዕ! ይኣምንለይ፣ ይኣምንለይ ስኒተይ። ግን ንዓይ ጥውይ ጨርቂ ለቅሓኒ ካብ ትብለንስ፣ ነዚ ናይ ካናዳ ሰብኣይ ክስደደለይ ደይ ትብልዮ። ክሰርሕ እንተ ኢልክዮ፣ ከምዚ ኣብየኪ ርግጸኛ እየ። ምዃን እስኺ ትመስሊ ሽኮሪና እንዳቡን ኣቐሚጡ ደኣ ከይወስድሉ ክፈርሕ። ደሓን ናቱ እሞ ጽንሓልና፣ ወላ ምስኡ ዘለኒ ጉዳይ ወዲኤ እየ። እምባዕ። በቃ ንኹሎም ጸራሪክዮ? እወ፣ ካናዳ ምስ ኣተኹ ናተይን ናይ ቢንያምን ፈሊጡ ካብ ዝቐትለኒ ምፍልላይ ይሓይሽ። ካናዳ ክብል ኣብ ገለ ከይኣቱ። ጽባሕ ንግሆ ከምዚ ብዙሓት ዝገብርዎ ንዓይ ቀቲሉ ነብሱ ከይልክም። ከልብስ ዝበልዖ ሓኸለ እምበር ዝወድቆ ሓኽላ ኣይርእን ድዩ ዝበሃል? ኣነ ኸኣ ሕልናይ ዘይኣምነሉ ነገር ምስራሕ ገዲፈዮ እየ። ንሕና እንዳ ሰመረ ኣብሲ ኣዋልድ ከም ሰኣንካስ መዛረቢ ሰብ ክትገብረና? ኣታ ወዲ መጸጸጽ ኣይትበል። ኣነ እንዳ ሰመረ ኣብ ኩሉ ዝገብር ሰብኣይ እየ። ኣብ ዓዲ ዘሎ ይሕግዝ። ብጨወይቲ ዝተታሕዘ ብባሕርን ሰሃራን ዝኽፈል ከፊለ ኤሮጳ ዘእቱ ሰብኣይ እየ እኳ። መን ኢኻ እስኻ ንዓይ ትምክሓለይ? ክገርመካ እዚ ናይ በይንኻ ጅግንነት ኣይኮነን። ማንም ኤርትራዊ ዝገብሮ እዩ ከኣ እዚ። ኩሉ ኤርትራዊ ከኣ ንሓዉ ጅግና እዩ ትፈልጥ። ደሓን ሰሚዐካ ኣለኹ። ኣነስ ከኣ እንተደወልካለይ ሓግዘኒ ትብለኒ መሲልኒ ገንዘብ ሒዘልካ መጽየ ነይረ። ካባኻ ኣይኮነን፣ ካብ ማንም ሰብ ሓገዝ ከም ዘይደሊ ኣቐዲመ ነጊረካ ነይረ። ጽቡቕ ስኒተይ፣ ሕልናኻ ዘይኣምነሉ ምስራሕ እኮ ዋላ ሓንቲ ጣዕሳ ጥራይ ፋይድኡ። ግን ሓንቲ ነገር ኣነ ሓደራ ክብለኪ ስኒተይ፣ ነዚ ወዲ እዚ ብግልጺ ንገርዮ። ኩሉ ነገር ብግልጺ ንገርዮ። ይቕበጽ። ቁሩብ ድሕዝነካ፣ ከም መንእሰይ መጠን ግዜኡን ገንዘቡን እሱ እዩ ድሕዝነካ ስኒተይ። ኖ፣ ኖ፣ ኩሉ ግድን ክነግሮ እየ። ናይ ግዜ ተኾይኑ ኸኣ ኣነ እየ ጓል፣ ኣነ ዝኸሰርክዎ ግዜ ይበዝሕ። ናይ ገንዘብ ከኣ ኩሉ ብሓንሳብ ጠርኒፍካ ሃብኒ ከይብለኒ እምበር፣ እንዳ ቡን ሰሪሐ ቀስ ብቐስ ክህቦ እየ። ንስኻ ጥራሕ ሓግዘኒ ሰሊ ሓወይ፣ ንዓኻ ከኣ ሰሪሐ ቀልጢፈ ክመልሰልካ እየ። ግርም ስኒተይ፣ ከምዚ ሓቂ ንምዝራብ ኣነ እኳ ምስዚ ብዓድና ዘሎ ኩነታት ትፈልጥዮ ኢኺ፣ ኣደይ ስራሕ ስለ ዘቋረጸት እቲ ገንዘብ ኩሉ ንዓይ እየ ሰደላ። ግን እዚ ሓሳብኪ ጽቡቕ ስለ ዝኾነ፣ ስለ ዘሐጎስክኒ፣ ዋላ ካብ ኣዕሩኽተይ ተለቂሐ ከምጻልኪ እየ። በቃ በዚኣ ቅሰኒ፣ ሕራይ? ሕራይ ሰሊ ሓወይ። በቃ ንኹሎም ጠንጢንክዮም። እሞ ሕጂ ደኣ እንታይ ኢኺ ክትገብሪ? ዋእ፣ ሕጂ ታወኻ የድልኒ፣ ርግእ ኢልኪ ዝኾነኪ ምረጺ፣ ርግእ ኢልኪ። ንዓይ ደኣ እስኻ ኣለኻኒ ዶ ታሰሊኖ? እ? እሞ ኺድ ተስእ፣ እንታይ ደኣ ኣምጺእካ? እምበር ንስኻስ ሓወይ ኢኻ። ሓውኻ ገዲፍካስ ንጓና ክትጣበቕ? ንፉዕ ጠበቓ። እሞ ናይ ጠበቓ ድኳን ደኣ ትኸፍት። ክነግረካ ግን፣ ኣቢስ ንዓይ ወዲ ዓደይ ክሳብ ዝኾነ ጓና ኣይኮነን ንዓይ። እዚ ብዛዕባ ድኳን ጠበቓ ዶ ገለ ትብሎ ዘለኻ ኸኣ፣ ማንም ሰብ ብሕልንኡ እንድሕር ደኣ ተጓዒዙ፣ ሓቀኛ ጠበቓ ክኸውን ይኽእል እዩ። ከይደ ጥራሕ ሕጂ። ኣምሰሉ። ማለትሲ፣ ኣነ ዝሕሸኒ ዘይፈልጥ ኮይነ እምበር። እንታይ ማለት ዲኺ ስኒት? ትብለኒ ዝነበርካ ጽቡቕ ገይረ ሓሲበሉ እየ። ኣ? ደሓን፣ ናቱ ቀስ ኢልና ከነዕልለሉ ኢና። ሕጂ ግን ሓደ ከቢድ ጉዳይ ኣሎ። እ? እ? ናይ ምንታይ ጉዳይ? ስኒት፣ ኣቢስ ተኣሲሩ ኣሎ። እዋ ንሓወይ! ህያበይ፣ ሶሪ፣ እቲ ዕዳ ሕጂ ክኸፍሎ ኣይክእልን እየ። ማለት? ማለት ኣቦይ ኣግዲዕኒ። እቲ ዝሃብክዎ ገንዘብ ንዝተሸገሩ ቤተሰብና፣ ከምኡ እውን ብመልክዕ ልቓሕ ዓዲልዎ ጸኒሕኒ። እሞ እንታይ ንግበር እዩ እቲ ዘረባ? ህያብ፣ ጀርመን ምስ ተመለስኩ እኮ ክሰደሎም እየ። ኣጆኺ እባ፣ ግዜ እኮ ኣለዎ። ዋ፣ ኣበይ ናይ ቤት ፍርዲ ቀሪቡ ምስ ተፈርደ እዩ ግዜ ዝህልዎ? ኣንቲ ሳሪ፣ ኤርትራ እዚ ኩሉ ሓመዳ ቁሒማ፣ ኣሰልጢና ዓብያትናስ ኩላትና ከሒድናያ በቃ። ደሓን ሓንቲ መዓልቲ ጸሓይና ምስ ኣብረቕናያ ኩልና ተኣኪብና ዕጉግ ኢልና ምስ ተመለስና ዓድና ሳፕራይዝ እንዲና ክንገብራ። ክገርመካ እኮ ኩልና ምስ ሕማም ሃገራውነትና ኢና ዘለና። ዘይከውን ደኣ ኮይኑና እምበር። ክላ ግደፍና። ሃገራውነት ቀደም እዩ ነይሩ። ሕጂ ደኣ ውልቃውነት ክዩ ነጊሱ ዘሎ። ንሕና ክገርመኪ ኣይኮነን ነብስና ቀጺዕና ኩሉ ነገር ገዲፍና ብዛዕባ ሃገርና ክንሓስብ ወለድናን ኣሕዋትናን ከማን ምዝካር ስኢና ኣለና። ግን ከመይ እዩ ኣነ ወላ ሓንቲ ክርዳእ እንደ ይከኣለን። ስለምንታይ እዩ እዚ ኩሉ? ተጨኻኺና እኮ በቃ። እሞ ኤርትራዊ ፈለጥካዮም። ሕጂ ብስደትን ሕሰምን እንተማረረ ኣብ ኤርትራ ዘለዎ ፍቕሪ ግን ከም ዝተደጎለ እሳተ ጎመራ እዩ። ብዓዱ ዝመጾ ይፈትን እዩ። ኣቲ ሎሚ እሞ ካብ ዝገብር ብኣፉ ፖለቲከኛ ተመሲሉ ጸፍ ዝብል ድዩ በዚሕና ዘሎ? ነቶም ውሑዳት ኣይትርኣ። ንሶም እኮ ዓው ኢሎም ስለ ዝዛረቡ እዩ ድምጾም ክንዲ ናይ ብዙሓት ዝስማዕ እምበር፣ እቲ ዝበዝሕ እኮ ዘረባ ጸሊኡ ኣስቂጡ እዩ ዘሎ። ንህዝቢ ኤርትራ ብዛዕባ ቃልስን ዲሞክራስን ክትምህሮ ምፍታን ማለት እኮ ከምዚ ጓልሲ ነዲኣ ሕርሲ መሃረታ እዩ ነገሩ። ህዝቢ ኤርትራ ብመብጽዓታትን ሃለውለውን ጸሚሙ እዩ። ሕጂ ዘድልዮ ዘሎ ግብሪ ጥራይ እዩ። ደሓን እንድሕር ሃንደበት ነጊሮሞ እኮ ንየዕሩኽተይ ስደዱሎ ክብሎም እየ። እንታይ ድዩ መስለኪ ህያብ፣ ካብቲ ስርሐይ ዘፍቀዱለይ መዓልታት ግዜ ስለ ዝወሰድኩ እኳ እዩ እዚ ኩሉ ክሳራታት ወሪዱ ዘሎ። በጃኻ ኢለካ ንስኻ ኣይትቐስንን ኢኻ። የቕስን እምበረይ ህያብ፣ ደሓን ኣይትጨነቒ። ዝኾነ ነገራት እንድሕር መጺኡ ድማ ኣነ እውን ገለ ክገብር እየ። ኖ ኖ፣ ኣነ ምሳኻ ቀሲነ ክነብር እንተ ደኣ ኮይነ ክትከፍሎ ኣለካ እዚ ገንዘብ። ኦኬ፣ ገለ ክገብር እየ። ህያብ፣ ቁሩብ ብሕስብ ኣብልዮም። ሓደ እዚ ናትና ጉዳይ ኣሎ፣ ካልኣይ ዕንቅፋት ናይ በዓል ኣቢስ ኣሎ። ወጻኢታት እኳ እዩ በዚሕኒ ዘሎ። ስማዕ እንዶ፣ ምሽ ዕዳ ኣቦኺ ከፊለ ሱፐር ማርኬት ከውጽኣሉ እየ ገለ ገለ ትብል ነርካ? ኣበይ ደኣ ኣሎ? ሕጂ እውን ቁሩብ ተዓገሲ እየ ዝብለኪ ዘለኹ እምበር፣ ኩሉ እቲ ዝበልክዎ ክገብሮ እየ። ኣብ ቃለይ ከኣ ጽኑዕ እየ። እወ፣ ኣብ ቃልካ ጽናዕ፣ ቃልካ ተግብር። ህያብ፣ ኣብ ቃለይ ጸኒዐ ከተግብር እየ። ተተግብርዎ። ህያበይ፣ እንታይ ትኾኒ ኣለኺ? ጠባይኪ እኮ ቀያየረኒ ኣሎ። ንሱስ ሓቅኺ። ኣብ ኣፍሪቃ ዘለዉ መንግስታት ኣንጻር ድኽነትን ድሕረትን ድንቁርናን ከይቃለሱ ኣንጻርና እኮ እዮም ዝቃለሱ ዘለዉ። ወረ ኣብ ኣፍሪቃ ስርዓታት እምበር መንግስታት የለውን። ኣብ ክንዲ ብሕጊ ምስ ደገዝማቲ ምን ተማጓቲ ዝነግሰላ ኣህጉር፣ ካብ ናቶም ዝተፈለየ ኣረኣእያ ስለ ዘለካ ዝኣስሩን ዝቐትሉን መራሕቲ እኮ እዮም ዘለዉና። መራሕቲ ስለ ዝኾኑ ሃገር ዝያዳ ኩሎም ትብጽሖም እዩ ዝመስሎም። ምስ ሓሳባቶም ስለ ዘይተሰማማዕካ መሰል ዜግነትካ እኮ እዮም ዝኸልኡኻ። ንዓይ ስምዓኒ፣ ኣነ እየ ፈላጥ፣ ዝበልኩኻ ግበር። ኣብ ኣፍሪቃ ተስፋ እየ ቆሪጸ በጃኺ። ተስፋ ኣይትቑረጽ። ንሕና ንቐይሮ። ነዚ ንኽንቅይር ከኣ ንነብስና ንቐይር። ንኣህጉር ኣፍሪቃ ክንቅይር ከኣ ውልቅና ኢና ክንቅይር ዘለና። ብሰባት ዘይኮነስ ብሓሳባት ንውዓል። ጸዓዱ ረቂቕ ሜላ ተጠቂሞም እዮም ፋሕ ዘብሉና ዘለዉ። ሚኪ ሓወይ፣ ንስኻ ተስፋ ተቖሪጽካ ደኣ፣ ነቲ ዝደኸመኸ ደኣ መን እዩ ተስፋ ክህቦ? ኣንቲ ሳባ ሓፍተይ፣ ኣብ ሬታ ዓራት ተጸቒጥና ከም ደይዓበናስ፣ ሕጂ ምስ ገፍሓትልና ሰላም ክንስእን? እታ ሬታ ዓራትና ዝክርያ እንዲኺ። ከምኣ እንታ መራት ኣብ እምኒ ተሰቒላ ገለ ዝነበረት። ዝክራ ወደይ። ቀደም ቆልዑ ከለናስ ሓመድ ዓድና ዓርቀና ነይሩ። ሕጂ ክንዲ ሰብ ምስ ኣኸልናስ ሃገርና ክትዓርቀና ኣይትኽእልን? ኣነ ዝገርመኒ ዘሎ ግን ንጽነትና ከይኣክልሲ ሕጂ ኸኣ ነዚ ዝተረፈ ሰላም ኢሎም ጓሕጒሖም ምውጽኦም እዩ። ኣንታ ኣነ እኮ ብዛ ኣዲስ ኣበባ ምስ መጸኹ ብጣዕሚ እየ ተገሪመ። ኣብቲ ኤርትራ ኣብ ሳዋ ኣብ ኮሌጃት ኣብ ኣሃዱኻ ኣብ ገዛውትኻ ትፈልጦ ዝነበርካስ ኩሉ ዝጸንሓካ። ዋ እንታይ እዩ ባብልሓቱ? ሶም መንገዲ ውሕጅ ጸርጉ ኣለዉ። መንገድና ከኣ ምስኡ እዩ ዝጽረግ ዘሎ። ከምዚ ምሽ ኣሎ ውሕጅ ናብ ዝኣንፈትካዮ ዝኸይድ ንቁልቁል ሒዝካ ሸሎ ዝብል ከምኡ ኢና ንኸይድ ዘለና። እንታይ ደኣ ትፋለጡ ዲኹም? ዳታይ ክፈልጠሉ እዚኣ። ስርዓት ግበራታ፣ ኣነ ከማን ንዓኻ ፈሊጠካ። ሚኪ፣ እዚ እኮ እዩ እቲ ሰብኣየይ ዝበልኩኻ። ቀዳምነት ሰብኣይ ኣይትበልዮ። ዓርክኺ እምበር በዓል ቤትኪ ኣይኮነን። ቻው ጥራይ ኬሪ፣ ኣብ ዝጠዓመኪ ደውለይ ዳሕራይ። እዚ ወዲ ግን ንዓይ ክርኢ ከሎ ከም ቁሪ ዝፈርሓንስ እንታይ ጸገሙ? ካብቶም ዶኩመንተይ ክጠፍእ ከሎ ድኸተሩኒ ሰባት ሓደ ከይኮነ ኣይተርፍን እዩ። ዋ ቤን። እዋ፣ ክርእየኒ ከሎ ኩሉ ግዜ ይድሃድም። እንታይ ሽግሩ? ዋ ሚኪ፣ ከምኡ ዓይነት ሰብ ኣይኮነን። ንዓይ እኮ ሓወይ ማለት እኮ እዩ። እምባ፣ እንታይ ደኣ ኣዲስ ኣበባ ሓው ከም ዘለኪ ንዓይ ዘይነገርክኒ? ሓወይ ማለት እኮ መማህርተይ መተዓቢተይ ማለት እዩ። ኣብ ስልክ እስከ ሃለውለው ኣይትበሊ። እዚ ሓወይ መተዓቢተይ ወዲ ገዛውተይ ገለ ኢልካ ትኣምኖ ሰብ እዩ ሎሚ ጸባ ኢሉ ስሚ ዘስትየካ ሕራይ? ዋ፣ እንታይ ማለትካ ኢኻ? ኡፍ፣ ሕጂ እንታይ ማለተይ ምዃኑ ገለ ዘርዚረ ከረድኣኪ ገለ ገለ ኣይክእልን እየ። ኦንላይን ትምህርቲ ውዒለ ብጣዕሚ እየ ደኺመ ዘለኹ። ኣነ ግን ኩሉ እዚ ነገራት ደስ ኣይበለንን። እሞ ኺዲ ፎቶ ደስታ ኬድኪ ተሰኣሊ። ንዓኺ ደስ ዘይበለኪ ኢለ ከረድኣኪ ቃላት ክዝርዝር ገለ፣ እ? እዋ። እወ። ቢኒ። በሎ፣ በሎ፣ ባደርጉሞታ ሰብኣይ። ፍርቂ ኣዚዝና። ካልኣይ ሕጂ ኸኣ ምልእቲ። ሽግር የብሉን፣ በሎ ጥራይ። ደሓር ከኣ እታ ኣሌክስ እቲ ጁባኻስ ዕንቅርቢት ኣለዎ ድዩ? ከምዚ ዝመሰለ ስራሕ ሰሪሕናልካ፣ ንሓደ ዓርሞሽሽ መቀናቕንትኻ ኣሲረልካሲ፣ ብላክ ዲኻ ትጋብዘኒ? እቲ በዓል ጎልድስ ንመዓስ ክኾነካ እዩ? ስቕ ኢልካ ስተ ኣታ ሰኽራም። ብላክ ይኹን ጎልድ ይኹን ኩሉ ሓደ እዩ። ዊስኪ ዊስኪ እዩ። ዶ? ቢንያም ከኣ እንታይ መስተ ከተማርጽ ኢኻ እሞ? ብቢራ ዓፋፍ ዝሓገኻስ፣ ሕጂ ንዓይ ምስ ረኸብካ ብላክ ዶ ጎልድ ዶ ትሪኦ ዘለኻ ወዝካ? ዋህ! ንስኻ ኣብ ዓመት ክልተ ጥርሙስ ትሰትዮ፣ በታ ኣነ ቢራ ዝሰትዮ ተተራቢሑ ተረዲእካ ኣለኻ? ክንደይ ጠራሙስ እሞ ክትብሎ? ስተ ጥራይ ስተ። ናባኻ ክገድፈልካ እየ፣ ፍርቂ ሰቲና፣ ሕጂ ካልኣይ ግዜስ። ዳይ ጥራይ ዳይ፣ መድፈሪ ክኾነካ በሎ፣ ኣይትፍራሓዮ ኣሎ። ዓቢ ስራሕ እኮ ይጽበየካ ኣሎ። ንበዓል ስኒት ኣይኮንካን ክትዕምጽ ትኸይድ ዘለኻ። ህያብ እያ፣ ህያብ ነብሪ። ግደፍ፣ እታ ዘፍቅራስ ከይተምጽእ። ስኒተይ። ኣቲ ስኒተይ እንታይ ደኣ ስዕምኒ እባ? እንታይ ክስዕመልኪ? ደማሙስ ዓማኺ። ኣታ እንታይ በዲለኩም ኣነ? ክንዲ ንውጹዕ ኣቦይ ዝወሰንኩስ እዚ ኩሉ? ንውጹዕ ክትክሕሲ ወዲ ሰብ ተወጻዕክሞ እንታይ ፋይድኡ? ወጻዕ! ኣቲ ኣነ ኣማራጺ እየ ስኢነ። እስከ ኣቦይ ኣይተፈትኒ እኮ ኢለኪ እየ። በል ደስ ይበልኪ። ሕጂ ኸኣ የሲሮሞ ኣለዉ። ንመን? ንኣቢሰይ? እወ ኣሲሮሞ። ኣነስ ዕድለይ። ኣቲ ስኒተይ፣ ኣነስ መዓስ እየ ሩፍ ኢለ ዘዕርፍ? ካብ ሕሉፍ ዛንታ ስድራ ቤተይ ስጋብ ሕጂ ናይ ማእሰርትን ናይ ስደት ናይ ዕዳ ናይ ወጽዓ ኣቦይ ብዓመጽቲ ገዛእቲ ተቐቲሉ፣ ኣደይ ምስ ኣሕዋታ ተሰዊኣ፣ ኣቦይ ኣብ ዕዳ ኣሎ። ኣነ ኸኣ ኣብ ስደትን ጭንቀትን ማእሰርትን ብዕዳ ተቐርቂረ። ህያብ። ዕድለይ። ሕጂ ምንባዕኪ ትርጉም የብሉን። ሓንቲ ጅማት ከይበተኽካ ሰለስተ ጥባሕ ኣብ ገጽካ ሒዝካ ከም ትመጸኒ ጽባሕ ርግጸኛ እየ። ደሓን ደሓን ከርእየካ እየ። ስተ ጥራይ ደሓን። ከርእየኒ መዓስ ኮንካ ደይ ብሓንሳብ ኢና ክንሪኦ። ስተ። ደሓር ከኣ ክትከይድ ከለኻ መደፋፈሪ ክኾነኩም መታን ዋይን ክገዝኣልካ እየ ብሓንሳእ ትሰትይዎ። ደሓን ደሓን ደሓን። ጸገም የለን ቢኒ። ሎም ለይቲ ሓዲኣ ክትወልድ እያ። ደሓን ደሓን ስተ ትብል ኣለኻ፣ ደሓን ሒዝካልና ጥራይ ምጻእ ጽባሕ። ኣባቐለ። ኢታ ፍቄ ደሓን ዲኻ? እንታይ ኾንካ? መጻኹ። ደሓን ድዩ? ስቕ ኢለ ሓደ ዝኖቢ በጃኻ። ዓርኩ በዓል ሰንደይ ገለ ከይትኸውን። ኣይኮነን መሳርሕተይ እንድዩ። መጻኹ ሲልካ ጭረም ተዘናጋዕ። ንስኺ ስለ ዘግዳዕክዮ፣ ንኣሌክ ተስፋ ስለ ዝሃብክዮ ሕጂ ከኣ ኣሲሮሞ ኣለዉ። ኣሌክ ኣየእስሮን እዩ። ኣሌክ ከምኡ ዓይነት ሰብ ኣይኮነን። ምሒር ድሌት ናተይ እምበር ከምኡ ዝገብር ዓይነት ሰብ ኣይኮነን። እዋ፣ እዋ፣ ጥዑይ ሰብ እዩ። እዚ ጉዳይ እዚ ከኣ ኣይውዕሎን እዩ። ድሮ ንኣቢስ ክሒድክስ ንኣሌክ ክትሕለቕሉ ጀሚርኪ? ከምኡ ኣይኮነን። ፍቓዱ፣ እንታይ ኢኻ ኾንካ? እንታይ ኢኻ ገልበድበድ ትብል ዘለኻ? ደሓን ዲኻ? ስማዕ ኣለሳ፣ እቲ ዝለኣካኒ ገንዘብ ትማሊ ነቲ ሰብ ኣብጽሓሉ ዝበልካኒ ገንዘብ። ይእሰር ኣለኹ እንዳበለ የፈራርሓኒ ኣሎ። ኣፍቅር እዚ ምጥሖ። ነዚኣ ክትብል ኢኻ ጠበልበል ዳበልካ ካብ ማእከል ቡዳ ኣውፂኻኒ። እዚ ዘስሕቕ። ንምዃኑ እቲ ዝሃብካኒ ገንዘብ ፌክ ድዩ? ፌክ? እዎ ፌክ። ይእሰር ኣለኹ ምስ ወፃእኹ ግን ክረኽበካ እኮ ኢሉኒ። ቀዳምነት ክወፅእ ምዃኑ ርግፀኛ ድዩ? ሲቪል ጀነራል ቢንያም ደምሳስ ከም ዘእሰሮ ፈልጥ ድዩ? እዋ፣ ንስኻ ዲኻ ኣሲርካዮ? ንስኻ ኸ እቲ ገንዘብ ፌክ ድዩ ጥዑይ ከፈለጥካ ዲኻ ንሰብ ትህብ? እሱ ባዕሉ ገበን ምዃኑ ትፈልጥ ዲኻ? እዋ፣ እሞ እቲ ገንዘብስ ፌክ እዩ? ኣብ እንዳ ተበሪ ስቴሽነሪ ፎቶኮፒ ገይረ ይህበካ፣ ኦኬ? እዋ፣ እሞ እቲ ገንዘብስ ፌክ እዩ? ፌክ እወ። ወይ ኣብ ቤት ማእሰርቲ ክትብለኒ? ውይ፣ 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 የስርሓካ ኣለኹ እናበልካ እባ ገለ እቲኻኒ ከይተረድኣኒ። ተፃዊትካለይ እባ። ብገራይ ኣብ ገለ እቲኻኒ ከይተረድኣኒ። ኣህ፣ ቢንያም ርጉም፣ ናይ ኢድካ ኣይትስኣን። ፈቓዱ፣ ፍቄ፣ እንካ፣ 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 ኣጆኻ ኣኽለካ። እንካ ንብዓትካ ድረዞሞ መጀመርያ። ደሓር ከኣ ሰብኣይ ኣይነብዕ እዩ። በልካ ጀለምታ ንብዓት ተፍስስ። ባዕ። ኣነ ኣለኹኻ። ናብ ሞባይለይ ደዊሎምለይ፣ ሞባይለይ ዓጽየ ስራሕ ኣቋሪጸ እየ ዘለኹ። ኣበይ ዘሎ እቲ ሲም ካርድ ዘውጻልካ ሰብ? እሱ ካናዳ እዩ ዘሎ። እስከ እቲ ሲም ካርድ ረኽቦ። ሃባ። ሕጂ ኣይተማኻኒ። ንዓኺ ክረክብ ደይኮንኩ ናብ ልብኺ ተተመለስኪ እየ መጺኤኪ። ሰሚዕኪ? ኣቢስ ንፍቕሪ ዝግዛእ ለዋህ ስለ ዝኾነ ገንሸል ኣይትግበርዮ። ክትፈልጢ ኸኣ ፍቕሪ ጸቒጥዎ እምበር ብፍቕሪ ዝደልዮ ብዙሓት ከም ዘለዉ ኣይትዘንግዒ። ሓራይ? እንታይ እየ ክውስን? ኣታ ሰብ የለን ድዩ ዘማኽረኒ? ኣታ ኣምላኽ፣ ነዚ ኢልካ ካብ ትፈጥረንስ ብኻ ተሪፍኒ። ቢንያም ግደፋ፣ እንታይ ኢኻ ትገብር ዘለኻ? እታ ኢድካ እንዶ ኣክብ ስቕ በል። እንታይ ኢኻ ትገብር ዘለኻ ግን? ስቕ እባ በል። ኣሚንካ ክድሕነካ ኣይኮንካን ጠበልበል እንዳበልካ መጺኻ። ስቕ በል። እሞ ኩሎም ናይ ታክሲ ዓሚለይ ነዚኣ እዮም ዝፈልጥዋ። ስቕ በል ጥራይ። እንታይ ዓሚል ወዲ ዓሚል ኣድሊካ እዩ? ኣታ ግደፍ፣ እንታይ ኢኻ ትገብር ዘለኻ? ስቕ በል ጥራይ። ኣታ ኩሎም ዓማዊለይ በዚኣ እዮም ዝፈልጥዋ፣ ግደፍ። ከድሕነካ እንዲኻ ናብ ሪኻ መጻ። ደሓን በቃ። ኣታ በል፣ ኣታ ይሰብራ ኣሎ። ወይ ሲም ካርድ። ስምዓኒ፣ ዓማዊልካ ከይትኸስር ደኣ ክትእሰር ደሊኻ? ሓደ ነገር ክነግረካ፣ እቲ ገንዘብ ፌክ እዩ ነይሩ። ተረዲእካ? ብዝኾነ ይኹን መንገዲ እንተ ደኣ ረኺቦምኻ ከማን ክሓዶም። ካልእ ኣማራጺ የብልካን። እንተ ደኣ ንዓይ ሽመይ ኣልዒልካኒ ግን ተተሓሒዝና ክንጠፍእ ምዃንና ፍለጥ። ካብ ሌባ ተቐባሊ ሌባ ዝበሃል ሕጊ ኣሎ። እስኻ ኢኻ ልዕለይ ክትሰፋ። ሕጂ በዚኣ ጌርካ ትኸይድ። ዘሰክፍ የብልካን ኣነ ኣለኹኻ። ሕጂ ሰብ ኣለኒ ትረብሸኒ ፍቄ። ዳይ፣ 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 መርሽ። ጽባሕ ባዕልኻ ብዝኾነ ጌርካ ደውለለይ። ሲም ካርድኻ ገለ ከወጻጻልካ እየ። ዳይ። ሲም ካርድ ሸይሩ ሙትሎ። እዚ ዓርኪ ኣለኻ ዶ? ኣለኹ። እንታይ እዩ? እንታይ እዩ? ደሓን፣ ደሓን ግደፎ። ጽባሕ ከኣ ኣለካ። ጨረም ጥራይ ንስኻ በሎ ነታ ወዲ። ኣነ እኮ ኣብ መንጎ ክኣትወካ ስለ ዘይደለኹ እምበር ደስ ኣይበለንን። ደሓን ጸገም የለን። ከዕልለካ እየ። ጽባሕ ጉዳይካ እንዶ ግበር ጭረም ጥራይ ስኢልካ። ካልእ መዓት ጉዳይ ከለና ሕጂ በዚ ድና ክንዛረብ። ዲያሞ፣ ዳይ። ደሓን፣ ደሓን ኣይትቕድሓለይ። ደሓን። እንታይ ኮንካ? ሎሚ ከቢድ ስራሕ ኣለኒ። እንታይ እሞ ክብለካ? ሓራይ እቲ ዘለካ ስተይ። ከይደ ኣለኹ። ዋ፣ ሕሳብ እባ እሞ። ኣብ ሎሚ በፂሐ ዘይከፈልኩ ኮይነ፣ እንካ እሞ ATMይ ኮደይ ትፈልጣ ኢኻ። ከይደ ኣለኹ። ኪድ በል። ከማኻ ዓይነት ብሉጽ መሳርሒ ርእየ ኣይፈልጥን እየ። ሕነ ማእሰርቲ ናይ ኣቦይ ብማእሰርቲ ናይ ኣቢሰሎም ፈድየ እየ። ሕነ ናይቲ ህይወት ገዛና ዘጸልመትዎ ኸኣ ካብ ቤት ማእሰርቲ ክወጽእ ከሎ ዘይውላዱ ብኢድ ሰበይቱ ክሓቑፎ እየ። ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ።